ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ትውዕሉ? ንሎሚ ቀዳም 14 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ብሚኒስተር ጉዳያት ወጻኢ ንዝተመርሐ ላዕለዋይ ልኡኽ ግብጺ ተቐቢሉ ኣዘራሪቡ። ኣብ ማእከል ጥዕና ማያት ኮሞም ክንክን ቅድሚ ሕርሲ ብ6 ሚእታዊት፣ ክታበት ህጻናት ድማ ብ2 ሚእታዊት ዓብዩ። ቢንያም ግርማይ ኣብ ካናዳ ኣብ ዝተኻየደ ውድድር ግራን ፕሪ ኩቤክ ካልኣይ ብምውጻእ ዓብዪ ዓወት ኣመዝጊቡ። ኣሜሪካ ኣብ ልዕሊ ሩስያ እተካይዶ ዘላ ተጻብኦ ዝምድና ክልቲኣተን ሃገራት ናብ ንቡር ንኸይምለስ ዓንቃጺ ኮይኑ ከም ዘሎ ተገሊጹ። ኣሜሪካ ኣብ ልዕሊ ውሱን ፍርያት ቻይና ወሰኽ ቀረጽ ክትገብር ዘውጽኣቶ መደብ ኣብዚ ወርሒ እዚ ከም ዝትግበር ሓቢራ። መንግስቲ ኪዩባ ቁጠባዊ ክሳራ ኣብ ልዕሊ ሃገሩ ጸኒዑ ዘሎ እገዳ ኣሜሪካ እናወሰኸ ይመጽእ ከም ዘሎ ኣፍሊጡ። ፕሬዚደንት ኢሳያስ ኣፈወርቂ ብሚኒስተር ጉዳያት ወጻኢ ንዝተመርሐ ላዕለዋይ ልኡኽ ሪፓብሊክ ግብጺ ተቐቢሉ ኣዘራሪቦም። ጋዜጠኛ ሰላሓዲን ሑሴን ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ገረመስቀል ገረዝግሄር ከቕርበልና እዩ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ድሕሪ ቀትሪ ብሚኒስተር ጉዳያት ወጻኢ ዶክተር በድር ዓብደልዓጢ ንዝተመርሐ ላዕለዋይ ልኡኽ ሪፓብሊክ ግብጺ ኣብ መቐበሊ ኣጋይሽ ደንደን ተቐቢሉ ኣዘራሪቡ። ኣብዚ ኣካል ናይቲ ኣብ መንጎ ሰብ መዚ ክልቲአን ሃገራት ኣብ ኣስመራን ካይሮን ዝግበር ናይ ምምኻር ርክባት ዝኾነ ዘተ፣ ኣብ ክልተኣዊ ዝምድናን ሓበራዊ ኣገዳስነት ኣብ ዘለዎም ዞባዊ ጉዳያትን ብሓፈሻ፣ ምዕባለታት ሪፓብሊክ ሱዳን፣ ፌደራላዊት ሪፓብሊክ ሶማልያን ጸጥታ ዞባ ቀይሕ ባሕርን ከኣ ብፍላይ ብዕምቆት ተዘራሪቦም። ፕሬዚደንት ኢሳያስን ዶክተር በድር ዓብደልዓጢን ኣብ ርክቦም፣ ምሕያል ዝምድና ኤርትራን ግብጽን ካብ ቀንዲ ዓንድታት ሰላምን ርግኣትን ናይ ዞባ ከም ዝኾነ ብምግንዛብ፣ ኣብ ጽላታት ቁጠባ፣ ፖለቲካ፣ ንግድ፣ ሕርሻ፣ ጸዓትን ጥዕናን ዘሎ ምትሕግጋዝ ናብ ዝበረኸ ደረጃ ክብ ንምባል ኣብ ምርድዳእ በጺሖም። ኣብቲ ርክብ፣ ግብጺ ኣብዚ ዞባ ዝኾነ ናይ ምትእትታው ኮነ ጸጥታ ናይ ምዝራግ ኣጀንዳ ከም ዘይብላ፣ ብገለ ወገናት ዝወሃብ መግለጽታትን ዝቐርብ ክስታትን ድማ ንዝፈጸምዎ ስትራቴጂያዊ ጌጋታት ንምሽፋን ዝዓለመ ስልበጣ ካብ ምዃን ሓሊፉ ካልእ ትርጉም ከም ዘይብሉ ተገንዚቦም። ሚኒስተር ጉዳያት ወጻኢ ሪፓብሊክ ግብጺ ዶክተር በድር ዓብደልዓጢ ንማዕከናት ዜና ኤርትራ ኣብ ዝሃቦ ቃል፣ ፕሬዚደንት ኢሳያስ ብዛዕባ ታሪኽን ምዕባለታትን ናይዚ ዞባ ዓሚቑን ወድዓውን ኣፍልጦ ስለ ዘለዎ፣ እቲ ርክብ ኣብዚ ተሃዋሲ እዋን ምክያዱ ኣዝዩ ጠቓምን ሃናጽን ከም ዝኾነ ገሊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ብወገን ግብጺ ድማ ብደረጃ ሚኒስተር ሓላፊ ሃገራዊ ጸጥታ ዓባስ ካምልን ኣምባሳደር ኣብ ኤርትራ መሓመድ ሓትም ኣልዓጠውን ተረኺቦም ነይሮም። ኣብ ማእከል ጥዕና ማያድ ኮሞም ክንክን ቅድሚ ሕርሲ ብ6 ሚእታዊት፣ ኣገልግሎት ክታበት ህጻናት ድማ ብ2 ሚእታዊት ዓብዮም። ሓላፊ ናይታ ማእከል ጥዕና ነርስ ሱሌማን ሑሴን ኣብ ዝሃቦ ሓበሬታ፣ ኣብ ዝሓለፈ ወርሒ ሓምለ 2024 ካብ መደበር ጥዕና ናብ ማእከል ክንክን ኣደን ህጻንን ዓብያ ኣብ ንጡፍ ስራሕ እትርከብ ማእከል ጥዕና ማያድ ኮሞም ኣብ ምብራኽ ጥዕናዊ ንቕሓት ከምኡውን ምክልኻል ተመሓላለፍትን ዘይተመሓላለፍትን ሕማማት ዝምስገን ኣበርክቶ ትገብር ከም ዘላ ገሊጾም። ኣዴታት ተገልገልቲ ብግዲአን ብዝረኽብኦ ዘለዋ ኣገልግሎት ጥዕነአንን ጥዕና ዕሸላተንን ተሓልዩ ውሑስ ህይወት ይመርሓ ምህላዋን ብምጥቃስ፣ ሳላቲ ብሰብ ሞያ ጥዕና ዝወሃበን ኣስተምህሮታት ኣፍልጦን እናሰፍሐ ዝገብርኦ ምክትታል ድማ እናበረኸ ከም ዝመጸ ኣረዲአን። ማእከል ጥዕና ማያድ ኮሞም ክታበት ኣደን ህጻንን፣ ክንክን ቅድሚ ሕርሲ፣ ላቦራቶሪ፣ ክታበት ህጻናት፣ ወለንታዊ መርመራ ከምኡውን ምኽርን ማዕዳን ዘጠቓልል ኣገልግሎታትን ጥዕናዊ ኣስተምህሮታትን ትህብ። ኣብ ንኡስ ዞባ ዓዲ ቀይሕ ተርእዮ ሕማም ዓሶ ንምክልኻል ጽሬት ኣከባቢ ክዝውተር ከምኡውን ጣንጡ ክራብሓሉ ዝኽእል ኣጎዳጉድን ዕቋር ማይን ክድፈን ኣወሃዲ መደብ ህዝባዊ ጥዕና መንእሰይ ኮኸብ ተስፋይ ጸዊዑ። ሕማም ዓሶ ንምጥፋእ ብዝተኻየደ ጻዕርን ውጽኢቱን ንኡስ ዞባ ዓዲ ቀይሕ ብደረጃ ዞባ ደቡብ ብኣብነት ካብ ዝጥቀሳ ንኡስ ዞባታት ከም ዝኾነት ብምጥቃስ፣ ኣብ ሆስፒታል ካብ ዝሕከሙ ሕሙማት ዓሶ እቶም 70 ሚእታዊት ካብ ካልኦት ንኡስ ዞባታት ዝመጹ ምዃኖም ኣብሪሆም። ከም ኣካል ናይቲ ናይ ምክልኻል ንጥፈታት ኣብ መጀመርያ ኣዋርሕ ናይዚ ዓመት እዚ ኣብ 21 ምምሕዳራት ከባቢ ኣስታት 29,000 ናምስያ ከም ተዓደለ ዝገለጸ መንእሰይ ኮኸብ፣ ኣፍልጦ ሕብረተሰብ ኣብ ምክልኻል ሕማም ዓሶ ክብ ንምባል ድማ ኣብ ከተማን ገጠራትን ቀጻሊ ጎስጓሳት ከም ዝካየድ ሓቢሮም። ኣብ መወዳእታ ክሳብ ዓመተ 2026 ተርእዮ ሕማም ዓሶ ብ80 ሚእታዊት ንምጉዳልን ብኡ ዝስዕብ መጠን ሞት ናብ ዜሮ ንምውራዱን ዝካየድ ዘሎ ስራሕ ንኽሰምር ህዝቢ ምስ ሞያውያን ጥዕና ተወሃሂዱ ክሰርሕ፣ ምልክታት ዓሶ ዝተረኣየ ድማ ተቐላጢፉ ናብ ትካላት ጥዕና ክኸይድ መኺሮም። ኣባል ቤልጂማዊት ክለብ ኢንተር ማርሼ ዋንቲ ኤርትራዊ ቢንያም ግርማይ ትማሊ ኣብ ካናዳ ኣብ ዝተኻየደ መበል 13 ውድድር ግራን ፕሪ ኩቤካ ካልኣይ ብምውጻእ ዓብዪ ዓወት ኣመዝጊቦም። ኣብዚ 201.6 ኪሎ ሜተር ዝሸፈነ ናይ ሓደ መዓልቲ ውድድር ቢንያም ካብቲ ቀዳማይ ዝወፀ ኣውስትራልያዊ ኣባል ክለብ ጃይኮ ኣልዑላ ዝኾነ ማይክል ማቴዎስ ግዜ ከይከሰረ ንውድድሩ ብ4 ሰዓትን 45 ደቂቕን 36 ካልኢትን ብምዝዛም እዩ ነዚ ዓወት እዚ በቒዖም። ተዓዋቲ ብጫ ማልያ ቱር ደ ፍራንስ 2024 ዝኾነ ኣባል ክለብ UAE ስሎቬንያዊ ታጅ ፖጋሻር ሻብዓይ፣ ኣባል ክለብ ጃይኮ ኣልዑላ ሲሞን ዮትስ ድማ መበል 54 ብምዃን ውድድሮም ዛዚሞም። ኣብዚ ውድድር እዚ ካብ ዝተሳተፉ 168 ተቐዳደምቲ እቶም 37 ውድድሮም ከም ዘይዛዘሙ መርበብ ሓበሬታ ፕሮ ሳይክሊንግ ስታተስ ኣፍሊጦም። ተዓዋቲ ቀጠልያ ማልያ ቱር ደ ፍራንስ 2024 ዝኾነ ቢንያም ግርማይ ጽባሕ ሰንበት 15 መስከረም ኣብ ካናዳ ኣብ ዝቃናዕ ውድድር ግራን ፕሪ ሞንትሪያል ክሳተፍ ምዃኑ ተፈሊጡ ኣሎ። ዜና መስዋእቲ። ገዲም ተጋዳላይ ዮሃንስ በራኺ በርሀ ብ25 ነሓሰ ኣብ መበል 76 ዓመት ዕድሚኡ ኣብ ጀርመን ብሕማም ተሰዊኡ። ኣብ 1975 ዓመተ ምህረት ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዮሃንስ ክሳብ ዕለተ ናጽነት ኣብ ተዋጋኢ ሰራዊትን ክፍሊ ሕክምናን ድሕሪ ናጽነት ድማ ኣብ ሰክረታርያትን ክፍሊ ቱሪዝምን ተመዲቡ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ስዉእ ዮሃንስ በራኺ በዓል ሓዳርን ኣቦ ሰለስተ ውሉዳትን እዮም። ስነ ስርዓት ቀብሩ ድማ ሎሚ 14 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ እዕድመኩም ክቡራትን ክቡራንን። ኣሜሪካ ኣብ ልዕሊ ሃገሩ እተካይዶ ዘላ ተጻብኦ ዝምድና ክልቲኣተን ሃገራት ናብ ንቡር ንኸይምለስ ዓንቃጺ ኮይኑ ከም ዘሎ ሚኒስትሪ ጉዳያት ወጻኢ ሩስያ ሓቢሩ። እቲ ሚኒስትሪ ነዚ ዝገለጸ ምምሕዳር ፕሬዚደንት ጆ ባይደን ኣብ ልዕሊ ማዕከን ዜና ሩስያ ቱደይ እገዳ ድሕሪ ምውሳኑ እዩ። እቲ ማዕከን ዜና ንመትከላት ኣሜሪካ ዘቆናጽብ ሓበሬታ ከመሓላልፍ ከም ዝጸንሐ ብምውቃስ እዩ ምምሕዳር ፕሬዚደንት ጆ ባይደን ነቲ እገዳ ከም ዘጽደቐ ገሊጹ። ይኹን እምበር እቲ ስጉምቲ መቐጸልታ ናይቲ ኣሜሪካ ኣብ ልዕሊ ሃገሩ ከተካይዶ ዝጸንሐት ፖለቲካዊ፣ ወተሃደራውን ቁጠባውን ዘመተ ምዃኑ ዝገለጸ ሚኒስትሪ ጉዳያት ወጻኢ ሩስያ ተመጣጣኒ ምላሽ ከም ዝወሃቦ ኣፍሊጡ ኣሎ። ኣሜሪካ ብፍላይ ድሕሪ ምውላዕ ኲናት ዩክሬን ኣብ ልዕሊ ሩስያ እተጽንዖ እገዳ ብዓይነትን መጠንን ክብ ከም ዘበለቶ ሩስያ እውን መልሰ ግብሪ ክትህበሉ ከም ዝጸንሐን ይግለጽ። በይናዊ ዘይሕጋዊ እገዳ ካብ ቀንዲ መሳርሒ ዕብለላ ኣሜሪካ ኮይኑ ምጽንሑ ጸብጻባት የረድኡ። ኣሜሪካ ኣብ ልዕሊ ውሱን ፍርያት ህዝባዊት ሪፓብሊክ ቻይና ወሰኽ ቀረጽ ክትገብር ዘውጽኣቶ ሓድሽ መደብ ኣብዚ ወርሒ እዚ ከም ዝትግበር ኣፍሊጣ። ምምሕዳር ፕሬዚደንት ጆ ባይደን ኣብ ልዕሊ ብኤሌክትሪክ ዝሰርሓ ተሽከርከርቲ ቻይና ናይ 100 ሚእታዊት፣ ኣብ ጽላት ጸሓያዊ ጸዓት ናይ 50 ሚእታዊት፣ ኣብ ሓጺንን ኣሉሚንየምን ድማ ናይ 25 ሚእታዊት ቀረጽ ክውስን ምዃኑ ዘውጽኦ ውጥን ካብ ዝመጽእ 27 መስከረም ጀሚሩ ኣብ ተግባር ከም ዝውዕል ገሊጹ ኣሎ። ነቲ ስጉምቲ ብትሪ ዝኾነነ ሚኒስተር ጉዳያት ወጻኢ ቻይና ዋንግ ዪ፣ ኣሜሪካ ዕብለላኣ ንምርግጋጽ ንሕጋጋት ንግድ ኣብ ሓደጋ ተእትዎ ከም ዘላ ወቒሱ። ቻይና ነቲ ውሳኔ መልሰ ግብሪ ከም እትህበሉ ዝገለጸ ሚኒስተር ዋንግ ዩ ሳዕቤናቱ ብዕዳጋታት ዓለም ቀሊል ከም ዘይከውን ከኣ ኣጠንቂቖም። ቀንዲ መሻርክቲ ኣሜሪካ ዝኾነ ኣውሮጳዊ ሕብረት ኣብ ልዕሊ ብኤሌክትሪክ ዝሰርሓ ተሽከርከርቲ ቻይና ናይ ኣስታት 37% ወሰኽ ቀረጽ ከም ዝገበረ ዝዝከር እዩ። ካናዳ እውን ኣብ ልዕሊ እታው ናይተን ተሽከርከርቲ ናይ 100% ቀረጽ ከም እትውስን ኣብ ዝሓለፈ ወርሒ ነሓሰ ምግላጻ ይጥቀስ። እቲ ስጉምትታት መቐጸልታ ናይቲ ቁጠባዊ ገስጋስ ቻይና ንምድራት ክካየድ ዝጸንሐ ተጻብኦታት ምዃኑ እዩ ዝግለጽ። መንግስቲ ኪዩባ ቁጠባዊ ክሳራ ናይቲ ንኣስታት 60 ዓመታት ኣብ ልዕሊ ሃገሩ ጸኒዑ ዘሎ እገዳ ኣሜሪካ ዓመታዊ እናወሰኸ ይመጽእ ከም ዘሎ ሓቢሩ። ብሰንኪ እቲ በይናዊ እገዳ ኪዩባ መፋርቕ ናይ ዝሓለፈ ዓመት ጥራይ ልዕሊ 5 ቢልዮን ዶላር ቁጠባዊ ክሳራ ከም ዘጋጠማ ጸብጻባት ሓቢሮም። ክሳራታት ናይቲ እገዳ ዓመታዊ ብገምጋም ብኣስታት 200 ሚልዮን ዶላር ይውስኽ ከም ዘሎ ዝሓበረ መንግስቲ ኪዩባ ብቕልጡፍ ክለዓል ጸዊዑ ኣሎ። በቲ ካብ 1962 ዓመተ ምህረት ጀሚሩ ዝጸደቐ እገዳ ኣብ ልዕሊ ኪዩባ ብጠቕላላ ልዕሊ 930 ቢልዮን ዶላር ቁጠባዊ ክሳራታት ከም ዝወረደ እዮም ጸብጻባት ዝጠቕሱ። ጽላታት ነዳዲ፣ ትምህርቲ፣ መጓዓዝያን ህንጻን ብሳዕቤናት ናይቲ እገዳ ብኸቢድ ካብ ዝተሃስዩ ምዃኖም ከኣ ክፍለጥ ተኻኢሉ ኣሎ። መንግስቲ ኪዩባ እቲ እገዳ ክለዓል ከቕርቦ ዝጸንሐ ተደጋጋሚ ጻውዒት ዛጊት ሰማዒ እዝኒ ከም ዘይረኸበ ጸብጻባት የረድኡ። ሩስያ ከም ኣካል እቲ ወተሃደራዊ ዓቕማ ንምድንፋዕ እተካይዶ ዘላ ንጥፈታት ትማሊ 13 መስከረም ፈተነ ክሩዝ ሚሳይል ኣካይዳ። እቲ ዘመናዊ ኣጽዋር ካብ 180 ክሳብ 200 ኪሎ ሜተር ንዝርሕቕ ዒላማ ብልክዕ ከም ዝወቅዕ ሚኒስትሪ ምክልኻል ሩስያ ኣፍሊጡ ኣሎ። በዚ ድማ እቲ ሚሳይል ኣብ ምድንፋዕ ዓቕሚ ምክልኻል ሃገሩ እወታዊ ተራ ከም ዝህልዎ እቲ ሚኒስትሪ ኣረዲኡ። ሩስያ ወተሃደራዊ ዓቕማ ብምምዕባል ግዳማዊ ተጻብኦታት ንምምካት ኣቐዲማ ልዕሊ ፍጥነት ድምፂ ዝውንጨፍ ዝርከቦ ሚሳይላት ናብ መሳርዕ ምክልኻላ ከም ዝጸንበረት ዝዝከር እዩ። ምንቅስቓስ ኪዳን ሰሜን ኣትላንቲክ ኔቶ ብቐንዱ ከኣ ናይ ኣሜሪካ ዘሻቐላ ሩስያ ኣቐዲማ ብጎረቤታ ቤላሩስ ኒኩለሳዊ ኣጽዋር ከም ዘጻወደት እውን ጸብጻባት የረድኡ። ጀርመንን ሊትዌንያን ኣብ ምምዕባል ጽላት ምክልኻል ዘተኮረ ስምምዕ ትማሊ 13 መስከረም ከቲመን። ብመሰረት እቲ ስምምዕ ጀርመን ኣብታ ጎረቤት ሩስያ ዝኾነት ሊትዌንያ 4,000 ሰራዊት ከተዋፍር ምዃና ተፈሊጡ ኣሎ። ከም ኣካል እቲ ክሳብ ዓመት 2027 ዝትግበር መደብ ድማ ጀርመን ኣብ ቀረባ መጻኢ ኣብ ሊትዌንያ ወተሃደራዊ ማዓስከራት ክትድኩን ምዃና ገሊጻ ኣላ። እቲ ወተሃደራዊ ስምምዕ ኣካል ናይቲ ኔቶ ዘካይዶ ዘሎ ኣንጻራ ዝቐንዐ ዘመተ ምዃኑ እትገልጽ ሩስያ ብትሪ ከም እትቃወሞን ምዕባለታቱ ብቐረባ ከም እትከታተሎን ከኣ ሓቢራ። ሩስያ ጎረባብታ ዝኾነ ሃገራት ኣብ መሬተን ወተሃደራዊ ማዓስከራት ካልኦት ሃገራት ክድኮን ምስ ዘፍቅዳ ተሪር መልሰ ግብሪ ከም እትህበሉ ከተጠንቅቕ ጸኒሓ እያ። ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኣውሮጳ ዘካይዶ ዘሎ ምስፍሕፋሕ ነቲ ዞባ ኣብ ጸጥታውን ወተሃደራውን ቅልውላው ይሸሞ ከም ዘሎ ከኣ ናይ ቀረባ ተዓዘብቲ ይጠቕሱ። ጀርመን ተኹታኹ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ቻይና ንዝገለጸት ትማሊ 13 መስከረም ክልተ መረክብ ጀርመን ብማያት ደሴት ታይዋን ድሕሪ ምሕላፈን እዩ። ነቲ ስጉምቲ ብትሪ ዝኾነነ ሚኒስትሪ ጉዳያት ወጻኢ ቻይና ንዲፕሎማስያዊ ዝምድናታት ክልቲኣተን ሃገራት ኣብ ሓደጋ ዘእቱ ምዃኑ ወቒሱ ኣሎ። እቲ ምንቅስቓስ ንልኡላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ብምሕባር ድማ ጀርመን ንፖሊሲ ሓንቲ ቻይና ከተኽብር ጸዊዑ። ኣሜሪካን ገለ መሻርክቲ ሃገራትን ኣብ ደሴት ታይዋን ዝገብሮ ዘለዋ ምትእትታዋት ንጸጥታ ናይቲ ከባብን ምስ ቻይና ንጸንሐን ዝምድናን ኣብ ሓደጋ የእትውኦ ከም ዘለዋ ጸብጻባት ይሕብሩ። ወተሃደራዊ ቤት ፍርዲ ዲሞክራሲያዊት ሪፓብሊክ ኮንጎ ቅድሚ ኣርባዕተ ዋርሕ ኣብ ዝተኻየደ ዝፈሸለ ዕትዋ፣ ይቕረታ፣ ዝፈሸለ ፈተነ ዕልዋ ኢድ ከም ዝነበሮም ንዝኸሰሶም ወጻእተኛታት ዝርከብዎም 37 ገበነኛታት ብሞት ክቕጽዑ ወሲኑ። 31 ካብቶም ገበነኛታት ዜጋታት ኮንጎ ክኾኑ እንከለዉ፣ ሰለስተ ኣሜሪካውያን፣ ሓደ ብሪጣንያዊ፣ ሓደ ካናዳውን ሓደ ቤልጂማውን ምዃኖም ድማ እቲ ቤት ፍርዲ ኣፍሊጡ ኣሎ። እቶም ወጻእተኛታት ነቲ ዕልዋ ኣብ ምክያድ ከም እተሓባበሩን ከም ዝወደቡን እዩ መንግስቲ ኮንጎ ሓቢሩ ዘሎ። እቲ ብ19 ግንቦት ብዝተኻየደ ፈተነ ዕልዋ ኣብ ሰራዊትን ሓይልታት ጸጥታን ዲሞክራሲያዊት ሪፓብሊክ ኮንጎ ከም ዝበርዓነ ዝዝከር እዩ። ዜናታት ንምዛሙ ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ብሚኒስተር ጉዳያት ወጻኢ ንዝተመርሐ ላዕለዋይ ልኡኽ ግብጺ ተቐቢሉ ኣዘራሪቡ። ኣብ ማእከል ጥዕና ማያድ ኮሞም ክንክን ቅድሚ ሕርሲ ብ6 ሚእታዊት፣ ክታበት ህጻናት ድማ ብ2 ሚእታዊት ዓብዩ። ቢንያም ግርማይ ኣብ ካናዳ ኣብ ዝተኻየደ ውድድር ግራን ፕሪ ኩቤካ ካልኣይ ብምውጻእ ዓቢ ዓወት ኣመዝጊቡ። ኣሜሪካ ኣብ ልዕሊ ሩስያ እተካይዶ ዘላ ተጻብኦ ዝምድና ክልቲኣተን ሃገራት ናብ ንቡር ንኸይምለስ ዓንቃጺ ኮይኑ ከም ዘሎ ተገሊጹ። ኣሜሪካ ኣብ ልዕሊ ውሱን ፍርያት ቻይና ወሰኽ ቀረጽ ክትገብር ዘውጽኣቶ መደብ ኣብዚ ወርሒ እዚ ከም እትትግብሮ ሓቢራ። መንግስቲ ኩባ ቁጠባዊ ክሳራ ኣብ ልዕሊ ሃገሩ ጸኒዑ ዘሎ እገዳ ኣሜሪካ እናወሰኸ ይመጽእ ከም ዘሎ ኣፍሊጡ። ክቡራትን ክቡራንን፣ ንሰዓት ዝተዳለወ ዜናታት ኣብ ዝተዛዚሙሎ፣ ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።